سلام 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 እግዚአብሔር አምላክ ይስሐልኩም ክቡራታት ተሳምሪቱ ከመቀን ይሆን ሓንዲኹም ኣነ ድሓኒ እግዚአብሔር ይመስገን በስማም ብጣዕሚ ጠፍኤ ብጣዕሚ ይቅርታ ማለት ኢና ካብ ደገ ማይጠፍአን ክመጽየና ናይ መስቀል ቪድዮ ድሕሪ 5 ዓመት ኣብ ዓደይ ብጣዕሚ ደስ ዝብል ሓሊፉ ከም ትሪእዎ ዘለኹም እዚ በቃ ኣብ መስቀል ዓድና ውዒልና ንገዛና ናወፃና እየና መስቀል ኩሉ ግዜ ዳቦ ጎይታና እንውዕል ማለት እዩ እና ካብ ከተማ ሸይ ከተማ እንዳን ካብ ናብ ገጠር ንኸይድ ማለት እዩና ትመገድ ትሪእዎ ዘለኹም ተዓድና ትበረኻ ትሪእዎ ዘለኹም ብጣዕሚ ደስ ዝብል ነይሩ ሓፍቲ ኣንእሽቲ ሓፍቲ ኢላ ትቐርፀንላ ኣብ ውዒልና ፅቡቅ በዓል ውዒልና ምሸትና ወፃና እዩ ንገዛና ማለት እዩ እና ከመይ ትሪእዎ ዓድና ዓዲ ክብልና ፈቐኩም ከዓ ያው ኣስተማቕሩ ማለት እዩ እና ብጣዕሚ ደስ ዝብል በተለይ ክረምቲ ክኾን ከሎ ከምዚ ዘራውእ ገለ ስለዘሎ ለምዕ ስለዝኾነ ብጣዕሚ ደስ ዝብል እና ከምዚ ኢልና ብጣዕሚ ፅቡቕ ነይሩ እቲ ናይ ቪድዮ እቲ ናይ በዓል እኳን ገና ኤዲት ኣይገበርኩን ዘለኹ እዚ ግን ኣጋጣምና ወፃና እዩ ኣብኡ ትሪእዎ ኣለኹም ገዛና ኣያ ታሕቲ ዘላ ካብኡ ትኸዮም ኒኻ ገራትና ኣብ ዘለኹም ኩልኹም ገዛኹም ርአዩ ዓድኹም ርአዩ ማለት እዩ እና ብጣዕሚ ደስ ዝብል በዒድና መስቀል ድሕሪ 5 ዓመት ምስ ወለደይ መስቀል ሓሊፈ ደስ ዝብል ነይሩ ብሰላም ኣውደ ዓመትና ኸቢርና ንገዛና ናወፃና እዩ ካብኡ ደስ ዝብለካ ነገርሲ መገድኹም እዚ ክትከልከልካ ብጣዕሚ ደስ ዝብለካና ኣይተብሎን ኢኻ ብጣዕሚ ኢኻ ተስተማቕሮ ናይ ዓድኻ ብጣዕሚ ደስ ዝብለካና ኣብዚ ናወፃእኻ ንበይነይ ቡቲክ ከዓ ማማየና ንእሽተይ ሓፍተይ መፃ ኣለዋ ካብኡ ክትቀርፀና ንእሽተይ ሓፍተይ እንደገና ኣይተቐረፃና ትብላ ማማዬ ማለት እዩ ኣብሸይ ኣብ ማማ ክትብላ እኳ ኣይትፈቱን ኣብሸይ እየ ዘብላ ኩሉ ግዜ ኣብሸይ ክብላ ስለትፈቱ ማማ ክብላ ኣይትፈቱን ማለት እዩና ያው ብዙ መፅአን ቡቲ ቃልቃል ስለዝኾነ እየን ቡቲ መፅአን ኒዋ ካብኦም ዓይነታት ሒዝና ብሓደ ወፂና ደስ ዝብል ነይሩ ምስ ወለድኻ ምስ ኣሕዋትካ ምስ ቤተሰብካ ከምዚ ኢልካ ሰብሰብ ኢልካ ውዒልካ ንምሸት ንገዛኻ መገዲ ኣምርሕ ኢሉካ እዩ ማለት እዩ እና ፅቡቕ ነይሩ እዚኣ ንእሽተይ ሓፍተይ እያ ማለት እዩ ንኸመይ ትሪእዎ እስቲ ሰብስክራይብ ከዓ ኣይትርስዑ ላይክ ሰብስክራይብ ግበሩለይ ክቡራት ኣሕዋተይ ካብ ደጊም በቃ ደኺመ እየ ዘለኹ ካብ ደጊም ግን ክመፅእ እየ ኣይጠፍእን ማለት እዩ እና ክቡራት ኣሕዋተይ ዝመስል ነይሩ ብዘለፀ ኤዲት ጌርካ ምፅአየና ላይክ ግበሩ ሰብስክራይብ ግበሩለይ ብዘለፀ ቪድዮ ክስካ ዝመፀኩም ዝሰናይ ንዓኻትኩም በቢ ዘለኹም ሰላም ከመይ ዝሕልይ ቻው